ንዓመታት ሰበይቱ ብካልኦት ደቂ ተባዕትዮ ክትእመት ዝገበር ኣቦ ንስድራ ዝሓመሰ ዛንቶም ጓለ 71 ዓመት ጄዚል ማእከል ታሪክ ናይዚኣ ናብይ ስድራቤት ኣይፈጸም እዮም። ሰብኣያ ዝነበረ ውልቀ ሰብ ንኣስርታት ብኢንተርነት ብዝመልመሎም ሰባት ተጠቂሙ ብመድሓኒት እንዳዘነዘዘም ጾታዊ ግሕሰት ከበጽሖም ገይሩ እዚኦም ኣስታሰማኒ ክኾኑ ከም ዝኽእሉ ቤት ፍርዲ ይገለጽ። ኣብ ፈረንሳ ናብ ዝርከብ ቤት ፍርዲ ኣትያ መርትዖ ክትዕዘብን ከለኹም ኣካላታ ክሳብ ክንደይ ግሕሰት ከም ዝበጽሑ ንምግማት ዘሰንብድ እዩ። ካልኦት ኣባላት ስድራ ቤታ ቃሎም ኣብ ዝሕብል እዋን ግን በቲ ኣብ ልዕሊኣ ዝበጽሐ ግሕሰት ዘይተጸለወ ሰብ ከም ዘየለ ብግልፂ ትዕዘብ። ኣብ ልዕሊ እዛ ስድራ ዘጋጥም ጉድኣት ንጹር እዩ። ነፍሲ ወከፎም ድማ ነቲ ኣብ ሕዳር 2020 ዓ.ም ከም ሱናሚ ዝወረሮም ማዕበል ዘይተንከፎ ከም ዘየለ ግልጽ ኮይኑ ዶሚኒክ ሃደዋርዳ በታሕቲ ቀምሽ ደቂ ኣንስትዮ ቪድዮ ክስእል ምስ ሓዘዩ ኣብ ቀይዲ ውዒሉ። ፖሊስ ነዛ ስድራ ዘናግዕ ሙሉእ ሓቂ ንክርዳእ ግን ሰሙናት ወሲዱሉ። ንዓመታት ብመድሓኒት እንዳደንዘዘ ወንኣ ብዝጠፍኣትሉ ኩነታት ኮይና እናሓለወት ብኦንላይን ብዝመልመሎም ደቂ ተባዕትዮ ጾታ ዓመፅ ክበጽሕ ገይሩ። ናይዚ ግሕሰት ብቪድዮ ይስእሎ ነፍሲ ወከፍ ቪድዮ ኣብ ሃርድ ድራይቭ ገይሩ ኣጽፉ የቐምጡ። ነዚ መርትዖ ሓዊሱ ዶሚኒክ ምስቲ ነቲ ኣብ ልዕሊኡ ዝቐረበ ክሲ ዓመፅ ተኣሚኑ እዩ። ጎኒ ጎኒ ንቪድዮታቱ ዝገልጽ ጽሑፍ ቋንቋ ኣስማት ናይቶም ደቂ ተባዕትዮ ዝሓዘ ጽሑፍን ወሲኹሉ እዩ። ካልኦት 50 ደቂ ተባዕትዮ ምስኡ ናብ ቤት ፍርዲ ክቐርቡ እንከለዉ ብኣጻብ ዝቑጸሩ ጥሒዮም ነቲ ዓመፅ ከም ዝፈጸሙ ዝኣመኑ። ካልኦት ልዕሊ 20 ሰባት መንነቶም ክፍለጥ ኣይተኸኣለን ክሳብ ሕጂ ድማ ኣብ ቀይዲ ኣይኣተውን። ጄዚል ዳርጋ ኣብ ኩሉ መስርሕ እዚ ቤት ፍርዲ ተረኺባ መንነታ ግልጽ ብምግባር ህዝቢ እቲ ንዓመታት ዝጸረቶ በደል ከርኢ ኣፍቂዳ። እቶም ዝተቐድሑ ቪድዮታት ብዘይ ጥርጥር እቲ ጾታዊ ተግባራት ብስእሚ ዝፍጸም ከም ዝነበረ የርእዩ። ጄዚል ኣብ ዓራት ደቂሳ ትኮርንፍ፣ በዓል ቤታ ድማ ንዝተፈላለዩ ደቂ ተባዕትዮ ክትንክፍዋ ክደፍእዋ ሰውነታ ክጥቀምሉ እናሓሾክሾኻ መምርሒታት ይሕቦም። እቲ ኣርቲፊሻል ልቃስ ንኣእምሮኣ ብመጠኑ መከላኸሊ እንትኾኑ ኣካላታ ግን ከም ኣቕሓ እዩ ዘገልግል ነይሩ። ንሳ ከም ትብሎ ከም ካብ ጨርቂ ዝተሰርሐት ባምቡላ ከም መትሓዚ ጓሓፍ እዩ ኮይኑ። ዝሓለፈ ሰሙን ቤት ፍርዲ ኣብ ዝሓበቱ ቃል ሕጂ ጓል 72 ዓመት ክንደይ ግዜ ከም ዝተረፈን ኣይፈልጥን ኢሎም። ዕምቆት ጥልመት ገበናት ዶሚኒክ ካብታ በዓልቲ ቤቱ ዝነበረት ብዝተገረ ንብዙሓት ጸለወዩ። ማእከለይቲ ውላድ ስድራ ዶሚኒክ ዝኾነት ሕጂ ጓል 45 ዓመት ካሮላይን ኣብቲ ቤት ፍርዲ ሓቅነቶም ስእልታት ክትፈልጥ ኣብ ልዕሊ ኣቦኣ ቁጥዐ ዝመልኦ ሕቶታት ሓቲቶም። እዞም ዕርቃና ዝወፀት ጓል ዝብል ኣርእስቲ ዘለዎም ስእልታት ፍርቂ ዕርቃና ከም ዝኾነት ብንጹር ብመድሓኒት ከም ዝደንዘት የርእዩ። ዶሚኒክ ኣብቲ እዋን ንጓሉ ከም ዝበደለ እኳ እንተሓደ ብዛዕባቶም ስእልታት ዝተፈላለየ ኣብ ገለ እዋናት ድማ ንሓድሕዶም ዘጋጭ ቃላት ሂቡ። ኣነ ተንኪፈካ ኣይፈልጥን ኢልዎም ግን እምነት ጓሉ ስኢኑ። ሓሳቢ ኢኻ ናትካ ሓሶት ምስማዕ ዳኺሙኒ። ሓሶት ሒዝካ ተሪፍካ እናሓሰኻ ክትሞት ኢኻ። ምስ ንብኣታ እናተቃለሰት ኣቦኣ ሕሩም ወሲብ ብዝፈጽም ዓይኒ ጥምተን ኣሎ ክትብል ከሲሶም። ካሮላይ ዘይከም ጉዳይ ኣዲኣ ኣብ ልዕሊኣ ዝተፈጸመ ግሕሰት ዝገልጽ መዝገብ ብዘይምሕለዩ ዝተረስዐት ጉዳይ ናይቲ ፍርዲ ኮይና ከም ዝስምዓ ንቤት ፍርዲ ገሊፆም። ንሳ ብሰንኪ ሓሸሽ ብምጥቃም ዘፈጸም ጾታዊ መጥቃዕቲ ንምቅላስ ዝሕግዝ ትካል ግብረሰናይ መስሪቶም። ኣብ 2022 ድማ ንስድራኣ ዘጋጠመ ስንባደ ብዝርዝር ዝትርኽ መጽሓፍ ኣሕቲሞም። ኣቦኣ ምስ ኣዲኣ ዘይምስማዕ ከም ዝነበረ ገሊፆም። ኣዲኣ እቲ ስቃይ ዝነበረ ገበናቱ ምስ ተቃልዐ ድሕሪ ሰሙናት ናብ ቤት ማእሰርቲ እናተመላለሰት ቀያር ክዳውንቲ ተብጽሓሉ ነይሮም። ካሮላይ ከኣምኖ ኣይከኣልኩን ነቲ ን10 ዓመት ዝኣክል ክትእመት ዝገበረ ሰብ ተከናኸኖ ነይራ ኢሎም። እቲ ርኡይ ኣፈላላይ ሓደ ጠበቃ ጄዚል ብዛዕባ እቶም ካሮላይ ዘላቶም ስእልታት ሓቅነት ብዘይምሕተታ ኣብ ክንዲ ጓላ ንሰብኣያ ነበር ከም ዝመረፀት ምስተዛረበ ተጋዲዱ።
ኣሕዋት ካሮላይ ዴቪድ ፍሎራይን ኣብ ጎኒ ሓፍቶም ብምዃን ነቲ ንሳ እትሕልፎ ዝነበረት ቃንዛ ተደጋጋሚ መወከሲታት ብምግባር ኣቦኦም ሓቂ ከዛረብ ተማሓፂኖም። ወዲ 38 ዓመት ፍሎራይን ናብ ኣቦኡ ዶሚኒክ ገጹ ጠቢም ዝኾነ ክብርን ሰብኣውነትን ተሓሊካ ዝኾነ እትስእኖ ነገር የለን ንካሮላይ ሓቂ ንገራ ክብል እናነብአ ተማሓፂዎም። ብተወሳኺ ንሱ ነቲ ኣዲኡ ኣብ 1980ታት ምስ ካልእ ሰብ ዝነበራ ርክብ ስኢቡ ዝተወለደ ምዃኑ ኣብ ነዊሕ እዋን ዘጸንሐ ጠርጠረታት ከም ዘሎ ተዛሪቡ። እዚ ድማ ኣቦኡ ካብኡ ንላዕሊ ንኣሕዋቱ ይፈቱ ምንባሩ ከም ዝኾነ ገሊጹ። ነዞም ሕቶታት መልሲ ንምርካብ ኣብ ዝገበሮ ጻዕሪ ነቲ ኣብ ልዕሊ ኣዲኡ ዝተፈጸመ ነገበናት ድርኺት ኮይኑ ክኸውን ይኽእል ድዩ ብምባል ይሓስብ። ንሱ ወዲ ዶሚኒክ ዘይምዃኑ ሩፍታ ንምርካብ መርመራ ደም ክገብር ከም ዝደሊ ገሊጹ። ፍሎራይን ብወገኑ እናነብአ ድሕረዚ ኩነታት ህይወቱ እንታይ ከም ዝመስል ዝገልጽ ምስሊ ኣቕሪቡ። ኣቦኡ ዶሚኒክ ብሕቡእ ስእሊ በዓልቲ ቤቱ ከም ዝወሰደ ምስ ተፈልጠ ምስ ኣደ 3 ደቁ ዝነበሮ ሓዳር ፈሪሱ። ክልቲኦም ድሕሪ ምፍላዮም ግን እዛ ንእሽተይን ልስሉስን ቃላት እትዛረብ ጓል ኣንስተይቲ ኣብቲ ፍርዲ ብተደጋጋሚ ተረኺባ ነቲ ግሕሰታት ከም ዝተቃልዐት ገሊፆም። ግዳይ ፆታዊ መጥቃዕቲ ኮይና ነብሳ ብዛዕባ ዶሚኒክ ዝነግራ ዝነበረ ስምዒታት ዕሽሽ ብምባላ ከም ዘጣዓሳ ትዛረብ። በኩር ደቂ ዶሚኒክ ወዲ 50 ዓመት ዴቪድ ነብኡ ዝመስል ኣብዚ ሰሙን ኣብ ቤት ፍርዲ ቀሪቡ ንርእሱ ኣቦ ኣብ ዝኾነሉ እዋን ዝያዳ ምስ ኣቦኡ ከም ዝተቀራረበ ገሊጹ። እንተኾነ ኣዲኡ ብዛዕባ ማእሰርቲ ኣቦኡ ክትሕብሮ እንከላ ኩላትና እዚ ሱናሚ ክሓርመና እንከሎ ኣበይ ከም ዝነበርና ንፈልጦ ኢና ኢሉ። ኣብ መንጎ ሰነዳት ዶሚኒክ በዓልቲ ቤቱ ነፍሲ ፁር መንታ ደቁ እንከላ ዝተወሰደ ናይ ዕርቃን ስእሊ ተረኺቡ። እዚ ኣብ በሽቃ እንከላ ብሕቡእ ካሜራ ዝተወሰደ ስእሊ እዩ። ዴቪድ ኣዲኡ እናደኸመትን እናሓሰሰትን ክትኸይድ ከም ዝተኣዘበ ተዛሪቡ። ወለዱ ንኡን ኣሕዋቱን ዝድግስዎ ዝነበሩ ናይ ልደት ምድለዋት ብምዝካር ሕጂ ንእስነተይ ጠፊኡ ተሓኺኹ ኢሉ። ኣብ ውሽጢ እዛ ስድራ ቤት ዝፍፍል ዘሎ ስምባደ መወዳእታ ዘይብሉ ይመስል። ወዲ ዴቪድ ሕጂ ወዲ 18 ዓመት ኮይኑ ዶሚኒክ ብንእስነቱ ከም ዶክተር ክፃወት ምስ ሓተቶ እንታይ ኣጋጢሙ ክኸውን ይኽእል ብዝብል ይግረም። ንኣሽቱ ኣሕዋቱ ኣብቲ ኣባዮም ኣዲኦም ኣሞም ኣኮታቶም ኩሎም ግዳይ ኣባሓጎኦም ኣብ ዝኾነሉ ስድራ ቤት ዘለዎም ቦታ ክፈልጡ ክግደዱ እዮም ክብል ጠበቃ እታ ስድራ ቤት ተዛሪቡ። ንእሽተይ ወዲ ካሮላይ ቅድሚ 4 ዓመት እቲ ዝፈቱ ኣባሓጉኡ ኣብ ልዕሊ ኣባዩ መጥቃዕቲ ከም ዝፈጽመ ካብ ዝፈልጥ ንድሓር ክሳብ ሕጂ ኣብ ስምባደ ኣሎም። ጠበቃ ስቴቨን ባቦኑ ኣብ መዛዘሚ ሙግቱ እዚ ምስክር ዕምቀት ናይቲ ኣብ ልዕሊ እታ ስድራ ቤት ዝተፈጸመ ዓመፅ ዘሰዓቦ ስቃይ ክብል ተዛሪቡ። 20 ታሕሳስ 2024 ውሳነ ቤት ፍርዲ ክወሓብ ትፅቢት ይግበር። ዶሚኒክ ማእሰርቲ 20 ዓመታት ይፅበየሎም። እዚ ድማ ኣብ ፈረንሳ ብፆታዊ ዓመፅ ዝመሓላለፍ እቲ ዝለዓለ ፍርዲ እዩ። እቲ ዝተረፈ ኣባል ስድራ ቤት ግን ምስቲ ዘጋጠሞ ስምባደ ክነብር እዩ።